ሰላም ሰላም፣ ከመይ ኣለኹም ዝተፈተኹም ተኸታተልትና? ሰላም ወሰናይ ዝሰፈኖ ቅንያት ተሕሊፍኩም ክትኮኑ እናተተስፈና፣ ንሎሚ እምበኣር ሓምሻይ ክፋል ትሕዝቶ ልብወለዳዊት ዛንታ መርዓት ሓንቲ መዓልቲ ነቕርበልኩም። ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና ናብ ምሉእ ትሕዝቶ እታ ዛንታ ነስግረኩም። መዓልቲ ብመዓልቲ እናተተኻኽአ ሰሙን ተቖጽረ። ኤደንን ሳምራዊትን ከኣ ነቲ ዝረብሕኦ ረብሓ ዝረኽባሉ መንገዲ ከጣጥሓ ብሓሳብ ሰለም ከየበላ ቀንያ። ደሓር ግን ተሰማሚዐን ኣብ ሓደ ነጥቢ ስለ ዝበጽሓ፣ እቲ ዝነበረን ሓሳብ ንወዲ ብርሃ ኣካፊለን ናብ ውጥን ክሰግራ መዓልቲ ቆጸራ። ነታ ትጥዕም መዓልቲ ሄለን ብዘይትጥርጥረሉ ኣገባብ ከተግብርኦ ስለ ዝነበረን፣ ንዝሓሰብኦ ምድላዋት ንምሽፋን ዘኽእል መጠን ገንዘብ ካብ ወዲ ብርሃ ወሲደን ነበራ። ቀዳም ድሕሪ ቀትሪ ከኣ ዕማመን ንምጅማር ንሄለን ዝገዛዝኣ ኣቑሑ ከም ዘሎ ሓቢረን ምስአን ሒዘንኣ ንሹቕ ከዳ። ማእከል ሹቕ ኣብ ዝርከብ ዝተፈላለዩ ሞዴል ክዳውንትን ጫማን ኣብ ዝርከበሉ ድኳናት በጺሐን ናብ ሓንቲ ኣዘውቲረን ዝገዝኣላ ድኳን ኣትየን ንሰለስቲኤን መሪጸን ክዳንን ጫማን ገዛዚኤን ናብ ዕዳጋ ደርሁ ብምምራሕ ደርሆ ከምኡ እውን ንዓኣ መስርሒ ዝኸውን ኣስቤዛ ገዛዚኤን ናብ ገዛአን ኣምርሓ። ሄለን ዘጋጥም ዝነበረ ኩነታት ሕርብት በላ። ከይትሓተን እውን ተሰኪፋ ዘዝበልኣ ከተተግብር ጥራይ ሞኽታኣ በልዐት። ነቲ ንጽባሒቱ ዝረኽበኦ ርብሕ ዝበለ ገንዘብ እናተተስፈዋ ናብ ናይ ወትሩ ስራሐን እታ መዓልቲ ኣይወፈራን። ኣብ ምጽርራይ ገዝአን ተጸሚደን ወዓላ። ኣጋ ግዜ ዝተቐረበት ቡን ሰዓት 10 ምሸት ተፈጸመት። ድራር ቀሪበን እናተመገባ እንከለዋ ድማ እየን ሄለን እታ ጋን ሰሪሕዋ ዝነበረ ኩነታት ናይታ መዓልቲ ዝተፈትሓላ። ንጽባሒቱ ሰንበት ማርያም ብምንባሩ ከምኡ እውን ዕለተ ልደት ናይ ኤደን ከም ዝኾነን ማርያም መዓልቲ ድማ ካብ ሓደጋ መኪና ዝወጸትሉ እውን ስለ ዝነበረ ዓመት መጸ ከም ዘብዕልኦ ንሄለን ኣረዳኣኣ ዝኾነ ዘጠርጥር ነገር ከይክሰት እናተጠንቀቓ። ነቲ ዘብዕልኦ ዘለዋ ሓጎስ ምስአን ሓቢራ ተኻፋሊት ምዃና እውን ሕጉሳት ምዃነን ገለጻላ። ከይሰተያ ስለ ዝሓደራ ምስ ምሉእ ሓይለን ኣንጊሄን ብምብርባር ነቲ ኣብ ከቢድ ድቃስ ዝነበረት ሄለን ቀስቂሰን ብምብርባር ተተሓሒዘን እንዳ ማርያም ቤተ ክርስቲያን ተሳሊመን ተመለሳ። ነቲ ኣብታ መዓልቲ ከተግብርኦ ዝተሓስበ ስውር ሽርሒ ዘለዎ መደብ ከኣ ብድርኡ ገዝአን ስለ ዘጸራረያ ነታ ዝተረፈተን ምኽሻን ደርሆ ኢደ ኢድካ ኢለን ኣንጊሄን ብምክሽሻን ናብ ምኩሕሓል ነፍሰን ኣተዋ። ሄለን ዝተባህለቶ ካብ ምፍጻም ድሕር ኣይበለትን። ነፍሳ ተሓጻጺባ ነቲ ዝተገዝኣላ ቅርጺ ሰውነታ ብኸፊል ዘርኢ ክዳውንቲ ምስ ለበሰት ተኾልዐት። ዝገበረቶ ልዕሊ ብርኪ ዝበጽሕ ክሳብ ፍርቂ ሰለፋ ዝተቐደ ስኬርት ክዳን ምስ ነፍሳ ጠቢቑ ቀጠው ኣቢሉ ብምሓዝ ነቲ ማንም ሰብ ኣስተብሂሉሉ ዘይፈልጥ ፍሉይ መሸከል ኣካላ ኣጉሊሑ ውጽኦ። ኣብ ቅድሚተን መሓዙት ከኣ ማርያም ክትመስል ብሕፍረት ቆይማ ዝብላኣ ንምስማዕ ተዓነደት። ንሰን እውን ቀያይረንን ተኸሓሒለንን እኳ እንተነበራ፣ ምስታ ኣብ ቅድሚአን ዝነበረት ሄለን ክወዳደራ እንከለዋ ናይ ብርሃንን ጸልማትን ፍልልይ ነበረን። እውይ ስጋደይ፣ ሄሉ ኣመና ጸቢቕኪ። ኤደን ብጽባቐ ሄለን ተደኒቓ ክልተ ኣእዳዋ ዓቢሳ ተዓኒዳ ክትጥምታ ድሕሪ ምጽናሕ፣ ናብኣ ብምቕራብ ነቲ ዝተራእያ ዝተጠፍጠፈ ዝመስል ዝነበረ ናይ ሜክኣፕ ጌጋ ኣመሓይሻ ሕቑፍ ኣቢላ ሰዓመታ። ነቲ መጀመርታ እውን ክረኽባኣ እንከለዋ ዝነበራ ተስፋ 100 ሚእታዊት ቁኑዕ ምንባሩ ኣብ ምዝካር በጽሐት። ንእለት ድማ ነቲ ቅድሚ ኣብ ምንዝርና ዓለም ዝነበረ ጽባቐኣ ዘኪራ ብናይ ሄለን ቁንጅና ቀንአት። እታ መዓልቲ መሰረት ጽባቐኣ ዝፈርሰሉ ዕለት ብምንባሩ ኣመና እኳ ከም ጓል ነቲ ዝፍጸም ተግባር ዘይትቕበሎ እንተኾነት፣ ጉዳይ ህይወት ብምንባሩ ግን ክፋእ ተግባራ ንውሽጣ ውሒጣ ቀመጽመጽ በለት። ሳምራዊት እውን ትቕብል ኣቢላ፣ "ሓሪፈይ፣ ማራ እምበር ናብ ቀጣዊ ለውጢ ደበኽ ኢልኪ፣ ማራ ተኸይፍኪ። ክንድዚ ጽባቐ ሓቢእካ ምኻድ ኣደይ ማርያም ከይትቕየመልኪ ናይ ሕማም። ድሕሪ ሕጂ ኣይትኸዋውልዮ። ንግስቲ እኮ ኢኺ መሲልኪ ህለይ።" በታ ልዑል ፍናን ኣስኒቓ ናብ ናይ ሰይጣን ሰረገላ ንምቕያር ዝነበራ ህንጡይነት ብዘርኢ መልክዕ፣ ብውሽጣ ድማ ወዲ ብርሃ ንዝረኸቦ ድንግል ነፍሲ ሄለን እናሰኣለት ናብ ሃው ዝበለ ናይ ሓሳብ ማዕበል ሰጠመት። ሳምራዊት ካብቲ ኣትያቶ ዝነበረት ማዕበል ሓሳብ ተመሊሳ፣ ነተን ብሓውሲ ሕቶኽቶኽ ዘዕልላ ዝነበራ ኤደንን ሄለንን፣ "በላ ክንወዳደስ እዚ ግዜ ከይተጠቐምናሉ ክዕዘር ስለ ዝኾነ፣ ዝዕደሙ ስለ ዘይብልና፣ በስመ ኣብ ኢልና ብሰላም ነዛ ክብርቲ መዓልቲ ባዕልና ንጀምራ" እናበለት ከም መደበን መሰረት ናብቲ ተቐራሪቡ ዝነበረ ናውቲ ቡን ሓሊፋ ተቐመጠት። ኤደንን ሳምራዊትን ከኣ ብፊታ ኮፍ ብምባል ኣሰነይኣ። ቡን ተቖልያ ኣወል ምስ ተሰተየት ኣብ መትከብደን ብምግባር ናብ መኣዲ ቀረባ። እታ ብውሕሉል ኣገባብ ዝተኸሸነት ደርሆ ድማ ጽቡቕ ገይረን ክሳብ ዝጸግባ ብዘይተረፍ ተሰሃልኣ። ዝተቐረበ መኣዲ ኣልዒለን ከኣ ናብ ዝቕጽል መደበን ንምስጋር፣ ኤደን ነታ ተቐሚጣ ዝነበረት ዘይተተንከፈት ጥርሙዝ ኣረቂ ኣውሪዳ ንሰለስቲኤን ኣብ ፍንጃል ቀድሐት። ክልቲኤን ነናተን ኣልዒለን ችርስ ተበሃሂለን ካብ ዝተቐድሐ ፊት ከብላ እንከለዋ፣ ሄለን ግን ነታ ንዓኣ ኢላ ዝተቐድሐት ፍንጃል ዓይና ክወጻ ክሳብ ዝደልያ ኣፍጢጣ እናጠመተት፣ ነተን ነናተን ኣብ ኢደን ሒዘን ዝጥምታኣ ዝነበራ መሓዙት፣ "ደሓን፣ ኣነስ ትትረፈኒ፣ ቡን ጥራይ ክሰቲ እየ" በለተን። ከምኡ ከም እትብል ርግጸኛታት ስለ ዝነበራ ኣይደሃልኣን፣ ንሰን እውን ኣይኮረያን። ዕላማ ዘለዎ ሰብ ክሳብ መወዳእታ ሕንጻጽ ክርህጽ ኣለዎ ዝብል እምነት ዝነበራ ኤደን ቀስ ኢላ፣ "ኣቲ ሄለነይ፣ ኩሉ ነገር ይርድኣኒ እዩ። ግን ዘይሎሚ በይንና ግዜ ረኺብና ተኣኻኺብና ንኽብረይ ክትብሊ ኸማን ብዘይ ልመና ሓባ ምጨረምኪ። ካብኡ ዋላ ትኸልዮ፣ ፕሊስ ናይ ሕማመይ፣ እዛ ሓባ ጥራይ ጭረምያ" ብምባል የእሚና እታ ተቐዲሓ ዝነበረት ከም እትሰትያ ገበረት። ሄለን ነታ ዝተቐበለታ ኣረቂ ዝሓዘት ፍንጃል ነፍሰ ስጋኣ እናተቐንጠጣ ንጣብ ዝኸውን ጥዒማ ጸወግወግ እናበለት ኣብ ቅድሚኣ ናብ ዝነበረ ጣውላ ኣንበረታ። ምረት ኣረቂ እናስተማቐረት ከኣ ናብ ክልቲኤን ጠመተት። "ክንደይ ከይመርር እዩ? ከመይ ኢለን እየን ብዘይ ጸገም ዝሰትይኦ ነዚ? ከመይ ኢለ ደኣለይ ዝውድኦ?" እናበለት ብውሽጣ እታ ፈተነ ክትሓልፈላ ተመነየት። ኤደንን ሳምራዊትን ኩነታታ ብጎባ ዓይነን እናተዓዘባ፣ ከምዛ ዘይተገደሳላ ሽዑ ዝመሃዞ ዕላል ኣምጺኤን፣ በቲ ቀልብኻ ዝሰልብ ሰነፋት ጥራይ ዝዓግበሉ እከይ ኣካይዳ ኣቓልባኣ ንምስሓብ ዝከኣለን ኣብ ምጽዓር ተጸምዳ። ነቲ ኣቐዲመን ዝቐድሕኦ ወዲኤን እውን ዳግማይ ቀድሓ። ሄለን ግን ነታ ንፈውሲ ማሕላ ከንፈራ ጥራይ ዘቕረበትላ ኣረቂ ዝተደባለቐ ስምዒት፣ "ካልኣይ ክደግማ ኣነ ከይወዳእኩዎ፣ ሎምስ ዝገበርኩ ገይረ ክውድእ ኣለኒ። እንተ ተቐይመናለይ ከኣ ዝገደደ ከይመጽእ፣ ዋላ ዓይነይ ዓሚተ ገለ ነገር ክገብር ኣለኒ" እናበለት ኣብ ሓደ እኹል መደምደምታ በጺሓ ከይቅየማላ ብምሕሳብ፣ ነታ ናታ ኣልዒላ ዓይና ዓሚታ ዕግርግር እናበላ ከምዛ ምኩርቲ ሰታይት ሻት ኣበለታ። ምረት ናይቲ ዝሰተየቶ ኣረቂ ልክዕ ከምቲ ተሕልፎ ዝነበረት ናብራ ኮይኑ ተሰምዓ። ኣካላታ እውን ዘይፈልጦ ነገር ስለ ዝረኸበ ንእለት ንላዕሊ ኣበላ። እቲ ዕግርግር ዝበላ ግዜ ስለ ዘይሃባ ድማ ካብ ዝነበረቶ ከይተንስአት እተን ቅድሚ ቁሩብ ደቓይቕ ዝበልዓተን ብኸፊል ኣውጽኣተን እናተሰሓገት። የዒንታ ንብዓት ተሓጽበ። መዓንጣኣ ስለ ዝተሳሕገ ቃንዛ ገበረላ። ብኽልተ የእዳዋ ኸኣ ኣፍ ልባ ደጊፋ ነተን ኣብ ልዕሊኣ ኮይነን፣ "ኣጆኺ፣ ክገድፈኪ እዩ ሄሉ። መጀመርታኺ ስለ ዝኾነ እዩ እምበር፣ ደሓርሲ ከም ስታት ኣይትርእይን ኢኺ" በብኣፈን ዝብልኣ ዝነበራ መሓዙት፣ ዕሕሕ ኢላ ጎረሮኣ እናጸረገት ካብ ተደፊኣቶ ዝነበረት ብድድ እናበለት ኣከታቲላ ጠመተተን። ሽዑ እተን ምኩራት ደቂ ገዛኣ ነቲ ዘጋጠመን እናሰሓቓ ርእሳን የእጋራን ማይ ብምድፋእ ከም ትሃድእ ገበራኣ። ካብ ኣፋ ዝወጽእ ዝነበረ መጠቅጠቅ ዝብል ትፋእ ድማ ብጉንቦ ኢዳ ደረዘቶ። ካብቲ ዝቐረባላ ማይ ቁሩብ ሰትያ ድማ ልባ ኣረጋግአት። እቲ ዝድለ ዝነበረ ኣልኮል ምስ ደማ ተሓዊሱ ስለ ዝነበረ፣ ኣካላታ ካብ ንቡር ንላዕሊ ረሲኑ ሙቐት ገበረላ። ብዘይትፈልጦ ስምዒት ተገዚኣ ኸኣ ሸውሃታ ተኸፊቱ ስተይ ስተይ ይብላ ነበረ። ብድሕሪኡ ኣሰራን ብምስዓብ ነቲ ሓንሳብ ምረትን ተምላስን ዘምጽኣላ ኣረቂ ማይ እናጠዓማ ክሰትዮ ጀመረት። ዝሓሰብኦ ሰሚሩለን ሄለን ባዕላ ነታ ናታ ፍንጃል ኣልዒላ፣ "ኤዱ ሓሪፈይ፣ ቅድሕለይ። ዋላ ይከሰብ ንኽብርቲ መዓልትኺ ብእትሕጐስሉ መንገዲ ኸነሕልፋ ኢና። ኮይስ ዶ?" እናበለት ናብ ቅድሚኣ ኣቕረበትላ ክትቀድሓላ። መሓዙት ከኣ ተጠማሚተን የዒንተን ተጸቓቐጣ። ኤደን ድማ፣ "ሄለን፣ ማራ ኸይፍክኒ። ስለቲ ክብረትኪ ድማ ክብረት ይሃበለይ። ስተይ ጥራይ። ሎሚ ተማም ጌርና ክንከያየፍ ኢና።" እናበለት ካብቲ መጀመርታ ዝቐድሓትላ ኣዛይዳ ኣቢላ ደገመታ። ምስ ናታ ችርስ ኣቢላ ኸኣ ደምዓ ናይ ጀምዓ ብምባል ሻት ከም ትሃርም ገበረታ። ካልኣይ ዝተቐድሐ ሻት ዝሃረመት ሄለን ኩሉ ነገራት ኣብ ሓጺር ግዜ ክቀያየር ተፈለጣ። ኣካላታ ኣብ ርእሲ እቲ ዝጅምር ዝነበረ ረስኒ፣ ረስኒ ወሲኹ ፍሕፉሕ በላ። ኣብ ቅድሚኣ ዝነበሩ ነገራት ደብዚዞም ንጽርነቶም ኣጥፊኦም ክረኣይዋ ጀመሩ። ንሱ ጥራይ ዘይኮነ፣ ኣብ ቅድሚኣ ዝነበራ ደቂ ገዛኣ ኾነ ካልእ ነገራት ቁጽርታት ወሲኹ ብዕጽፊ ይረኣያ ነበረ። መልሓሳ ብመስተ ደንዚዛ እውን ክትዛረብ እንተበለት እናተዓጽፈት ኣሸገረታ። ኣብ ከምዚ ኩነታት እንከለዋ፣ እቲ ብገንዘብ ክብሪ ጓል ኣንስተይቲ ዝሽምት ወዲ ብርሃ ደበኽ በለን። ብደጊኡ እኳ ዝኣኽሎ ሰትዩ መጺኡ እንተነበረ፣ በዓል ሳምራዊት እውን ኣብ ቡን ከቢበን ብመስተ ተዓጂበን፣ ሄለን እውን ምስአን ሓቢራ ክትሰቲ ምስ ተዓዘበ፣ ኣብ ገጹ ቅድሚ ሕጂ ኣርእይዎ ዘይፈልጥ ሓጎስ የንጸባርቕ ነበረ። ብድሕሪ እዚ ንሱ እውን ኣብ መኣደን ብምሕዋስ ሓደ ክልተ ድሕሪ ምባል፣ ብናይ ሄለን ምስታይ ተተባቢዑ፣ ነቲ ካብኣ ክረኽቦ ዝኽእል ክብረ ንጽህና እናሓሰበ ኣብ መንጎ ብድድ ብምባል፣ "ሓንሳብ ይሕዋት፣ ነዚ ዕሙር ሙድ ካብዚ ብዝሓሸ ጽሩይ እንተዓጀብናዮ እንታይ ይመስለክን? ሎሚ ገለ ቁሩብ ስለ ዝተቐጠብኩ ብጣዕሚ እየ ተኸይፈ ዘለኹ። እሞ ድማ ዘይተጸበኽዎ ሙድ ስለ ዝጸንሓኒ፣ ንኽብርኽን ጥርሙዝ ዊስኪ ይውረዶ?" ከም ዘይግበዛ እንዳፈለጠ ንስለ ሕቶ ተወከሰ። "ንሕምቶ ዶ ሕቶ ወዲ ብርሃ ዓይነይ? ይውረድ እምበር።" ዳርጋ ብሓደ ድምጺ ከም ዝተሰማምዓ ሓበርኦ። ኣብቲ ከባቢ ካብ ዝነበረ ባር ድማ ተላኢኹ ምስ በረዱ ኣብ ሓጺር ደቓይቕ ደበኽ በለ። እቲ ዝነበረ ሙድ ናይ ሻርብን ሸረብትን እናዓመረ፣ ጸልማት ንብርሃን ተኪኡ ተፈጥሮኣዊ ትዕድልቲ ክህብ ካብ ዝጅምር 2 ሰዓታት ሓሊፉ ነበረ። እታ ኣብ መንጎ ምኩራት ሰተይቲ ሓዳሽ ዝነበረት ሄለን፣ ካብቲ ዝመጸ ዊስኪ እውን ተኻፋሊት ስለ ዝነበረት፣ ዳርጋ ካብታ ዝጀመራላ ክሳብ ሽዑ ሰለስተ ግዜ ንዓቐብ ኣቢልዋ ነበረ። ኣካላ ሓንሳእ ብኹሉ ስለ ዝደንዘዘ፣ ከተመዛዝን ኮነ እንታይ ትገብር ከም ዘላ እውን ትፈልጥ ኣይነበረትን። ኣብ ዝነበረቶ ኮይና ርእሳ ስለ ዝኸበደታ፣ ሓንሳብ ንቕድሚኣ፣ ሓንሳብ ንድሕሪት ፍግም እናበለት፣ ከምኡ እውን ዘይስማዕ ድምጺ ውሽጣ ተህተፍትፍ ነበረት። ኩሉ ዝተሓስበ መመስመሩ ሓልዩ ብጽቡቕ ዝኸደለን መሓዙት፣ ነቲ እታ ሽዓ ምሸት ዝረኽብኦ ሓፊስ ግንዖ ገና ኣብ ኢደን ከይበጽሐ፣ ኣብ ዘዝደለየኦ መዓላ ብሓሳበን ከም ዝውዕል ገበራ። "እውይ መሓዛይ፣ እታ ብቐዳማይ ዘሸየፍኩኽ ናይ ላዕሊ ምስታ ስረ ቤላ ስለ ዝኸዳ፣ ኣንጊሀ እየ ዝብለኪ፣ ኣብዛ ኢደይ ከእትዋ እየ።" በለት ሳምራዊት ናብ ጎኒ ኤደን ጽግዕ ኢላ። ነቲ ኣብ ጎና ዝነበረ፣ ኣብ ጎና ኮፍ ኢሉ ንዝሃድና ዝጽበ ዝነበረ ወዲ ብርሃ፣ ብየማናይ ኢዱ ሰለፉ እናደረዘት ተረሳስኖ ነበረት። ኤደን እውን ትቕብል ኣቢላ፣ "መሓዛይ፣ ኣነስ ማዘር ተሸጊረ ኢላ ሰብ ልኢኻትለይ ስለ ዝነበረት፣ ገለ ሽወያ ክርምየላ እየ" በለታ። ክልቲኤን ከምዚ ኢለን ከዕልላ እንከለዋ፣ መልሓስ ናብ ምዕጻፍ ደረጃ በጺሑ፣ ዓቕመን እውን ድኽም ኢሉ ነበረ። ካብ ዘዝነበረኦን ተቐጺለን ሓሳበን ከየበላሽዋ ብምስጋእ፣ ክንሸይን ኢና ብምባል ብድድ በላ። ብድሕረአን ተሃዊኹ ዝኾነ ከይፍጽም ስለ ዝሰግአት፣ ሳምራዊት ናብ ወዲ ብርሃ ቅርብ ኢላ፣ "ስማዕ ዓይነይ፣ ተኽኢልካ ክሳብ ንመጽእ ቅርብ ኢልካ ብሬን ዎሽ ገለ እምበር ካልእ ከይትፍጽም፣ ክሳዕ ባዕለይ ዝሕብረካ። ኮይስ ዶ ናይ ሕማም?" በለቶ። ኩሉ ዝተረድኦ ደላይ ስጋ ዝኾነ ቃል ከየምለቐ፣ ርእሱ ላዕሊ ታሕቲ ብምንቕናቕ ብሓሳባ ከም ዝተሰማምዐ ምስ ኣረጋገጸላ፣ ክልቲኤን መሓዙት ተተሓሒዘን ወጻ። ንሓድሕደን ተደጋጊፈን ደገ ድሕሪ ምውጻእ፣ ክልቲኤን ሽንቲ ቤት ኣትየን ከዚነንኦ ዝነበራ መስተ ንምጉሓፍ ኣብ መመንጽር ኮፍ ኢለን ከዓወኦ። እናሸና እንከለዋ ድማ ሳምራዊት ብዝተዓጽፈ ልሳን፣ "ሰሚዕክኒ ሕማመይ፣ ሕጂ እዚ መስተ ክነቋርጾ ኢና። ነዚ ዝብኢ ድማ ነዛ ማሕስእ ክእክላ ሽወያ ግዜ ኣዲና፣ ሕጉግና ተቓጢብና፣ ኩሉ ከም ዘይነበረ ጌርና ሻርብና ንቐጽል። ከመይ እዚ ኣይድያ? ሓሪፍ ዶ?" ነታ ሽንቲ ማያ ወዲኣ እናተቓለሰት ስሪኣ ትዓጥቕ ዝነበረት ኤደን ሓሳባ ኣካፈለታ። "ሓሪፍ ኣይድያ ሳምሪ። እዛ ቆልዓ እውን ከሊሳ ስለ ዘላ ብዘይ ጸገም ከወግዓ ይኽእል እዩ እዛ ሃንጎሪማ። ግን ተቐዳዲምኪ ፋካና ተቐበልዮ። ንድሓር ዝጸንሕ ዕዳ ከይሓስቦ። እንድያሞ ጥራይ።" ንሳ እውን ሙሉእ መዓልቲ ክትሰትዮ ዝወዓለት መስተ ስለ ዘሰነፋ፣ መልሓሳ ከም ናይ መሓዛኣ ኮይኑ፣ ሓሳባታ ብኽንደይ ሓይሊ ጠራኒፋ ኣውጺኣ ካብ ሽንቲ ቤት ወጸት። እቲ ኩሉ ነገራት ተሰሪዕሉ ዝነበረ ወዲ ብርሃ፣ ድሕሪ ንሰን ምውጽአን ግዜ ከይበልዐ፣ ናብታ ብመስተ ተኻኢላ ኣብ ፊቱ ኮይና ሒቕ እናበለት፣ ሙሉእ ነብሳ ኣብ ሳሎና ደጊፋ ዝነበረት ሄለን ቀሪቡ፣ ናብ ማዕጾ እናቋመተ፣ ኩነታታ ንምፍላጥ ኣካላታ ናብ ምድህሳስ ኣተወ። እታ ተሰኒፋ ዝነበረት ሄለን ኣብ ልዕሊኣ እንታይ ይፍጸም ከም ዝነበረ እውን ትፈልጥ ስለ ዘይነበረት፣ ንምትንኻፍ ናይ ወዲ ብርሃ ኬር ኣይገበረትሉን። በዚ ተተባቢዑ ኸኣ ነተን ምልዖ ጥባታ ንገለ ካልኢት ዳህሰሰን። ዝኾነ ናይ ተጻብኦ ግብረ መልሲ ስለ ዘይረኸበ፣ ናብ ቦትኡ ተመሊሱ ድሌቱ ዝፍጽመሉ ትእዛዝ ክጽበ ጀመረ። እተን ተደጋጊፈን ደርገፍገፍ እናበላ ዝኣተዋ መሓዙት፣ ኤደን ዓራት ናብ ምንጽጻፍ ክትጽመድ እንከላ፣ ሳምራዊት ድማ ናብኡ ቀሪባ ኩሉ እቲ ዝደልዮ ገንዘብ ክህበን ሓተተቶ። "ነዚኣ እንድየ ክጽበ ጸኒሐ፣ ደንጒኽና ንኸማን" እናበለ ብውሽጡ ወዲ ብርሃ ካብ ጅብኡ ኣውጺኡ ክልተ ጥማር ገንዘብ ነናይ 10,000 ናቕፋ ኣውጺኡ ኣረከበን። ዝተዋህብኦ ገንዘብ ዘስተብሃለት ሳምራዊት ዘይተጸበየቶ ስለ ዝነበረ፣ መሓዛኣ ከይረኣየታ ካብቲ ጥማር ቁጽሩ ዘይፍሉጥ ገንዘብ ሸምጢጣ ኣብ ረጅቤታኣ ወተፈቶ። ከምዛ ዝኾነ ዘይተፈጸመ ድማ፣ "ኤዱ፣ እንተወዲእኪ ያላ ንጠልዓሉ፣ ቀልጢፉ ከካርጀና" በለታ። ኤደን ድማ፣ "ከሊሴ፣ ንዕናይ፣ ንሱ ክሳብ ድፋዕ ዘፍርስ ንሕና ኣብ ደገ ንፋስና ንውሰድ። ፋካኸ ኣኣዲኩ ዶ?" ተወከሰታ። "ማእሙና ኣዲኑ ኣሎ፣ ንዕናይ ጥራይ ንውጽኣሉ። ወዲ ብርሃ ድማ ከይተሃስያ" ብምባል ኣጠንቂቓቶ ተተሓሒዘን ወጻ። ቀጠልያ መብራህቲ ዝተወልዓሉ ወዲ ብርሃ ጽምኣቱ ንምርዋይ ስለ ዝተሃወኸ፣ ንሄለን ሓፍ ኣቢሉ ናብቲ ተነጺፉሉ ዝነበረ ዓራት ሰንደዋ። ተቐላጢፉ ኩሉ ለቢሳቶ ዝነበረት ክዳውንታ ኣውጺኡ፣ ዓይኒ ይኹን ኢድ ካልእ ወዲ ተባዕታይ ዘይሓለፎ ኣካላት ሄለን ብተመስጦ ንገለ ካልኢታት ተመልከቶ። ስምዒቱ ንእለት ተላዕለ እሞ፣ ክብረ ንጽህና ሄለን ደፈረ። ተነጺፉ ዝነበረ ቀይሕ ኣንሶላ ድማ ብደም ሄለን ጨቀወ።